ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልትና፣ ብፍላይ ድማ ተኸታተልቲ ዓንኬል ጥበብ? ከመይ ትኾኑ? ከመይ ኣለኹም? ኣነ ጽቡቕ ኣለኹ። ከምቲ ኣነ ጽቡቕ ዘለኹዎ እውን ንስኹም ጽቡቕ ንኽትህልዉ በዓል ሙሉእ ተስፋ እየ። እዚ ዓንኬል ጥበብ ኣብ ህያብ ኢንተርቴይመንት ዝዳሎ ንኡስ መደብ እዚ እዩ። ኩላትኩም ነዚ ቻነል እዚ ሓደሽቲ ዝኾንኩም ቤተሰብ ድማ ላይክ፣ ሼር፣ ሳብስክራይብ ብምግባር ኣብዚ ቻነል እዚ ቤተሰብ ንኽትኮኑ ብኽብሪ ይዕድመኩም። ንሎማዓንቲ እምበኣርከስ ከምቲ ዝሓለፉ ቅንያት ክንሪኦም ዝቐነና ሓደ ካብ ዓበይቲ ስነ ጥበባውያን ኣቦታትና ከምኡውን ኣያና እንቲቱ ማምባስና እንቲቱ ጀላል ማሕበር ሓቆኪ ለድንያ ይትትነበር። ከምዚኣ ትብል ኦክታቭ ሓጂ ዘላ። ሐያት ጠዐመ ወለዘታ እግል ዲመ ደማይም ዲብ አልባብ ለትነብር ዝክረት ውዳይ ቱ። እብ ዕንጅዋካ ምስተቅበል እግል ትርኤ፣ ዲብ ጽልመት በርሀት እንደ ትማጤካ፣ ዕምሮም ለልአሰልፉካ ዮሞም እንደ ደፍዐው፣ ፈጅር እብ ፍክር ለልሓዩካ እግል ትርከብ። ስነ ጥበባዊ ኢብራሂም መሓመድ ወዲ ጎረት ናይ ሓገዝ ጻውዒት ገይሩ ኣሎ። ንሕና ድማ ነዚ ጻውዒት እዚ ተቐቢልና ሓገዝና ክንገብር እየ ናብዚ መጽየ ዘለኹ። ቀንዲ ናብዚ ዘቕረበኒ ግን ዝተፈላለዩ ሰባት ብሃይማኖት ኣሳቢቦም ከምዚ ስለ ዝኾነ እዩ፣ ኣብ ሙስሊም ስለ ዝኾነ እዩ ብዙሕ ሰብ ዘይሓገዞ፣ ክሳብ ሕጂ ዘይመልኣሉ ወይ ከምዚ ዘይኮነ ዝብል ዝተፈላለዩ ትሕዝቶታት ክንሪኦ ቀኒና ኢና። ንሕና ግን ብሕብረተሰብና ከምኡ ዝብል ኣተሓሳስባ ኣይነበረናን። ብሃይማኖት ይኹን ብዓሌት ይኹን ብዝኾነ ይኹን ዘይንፈላለ ሓንቲ ኤርትራ ንኣምን ሰባት ኢና። ከምዚ እምነት ዘለዎ ሕብረተሰብ ዘለና ኢና እውን። ስለዚ ንሓውና ኣቦና ኣያና ኢብራሂም መሓመድ ወዲ ጎረት ሓገዝና ከይበቐቕና ሓድነትና ኣኽቢርና ነዚ ህቡብ ድምፃዊ ኣብ ናይ ስነ ጥበብ ናይ ትግረ እውን ብልዑል ኣበርክቶ ብምግባር ኣብ ስነ ጥበብ ናይ ኤርትራ ዓቢ ኣስተዋፅኦ ዝገበረ ኣያና ሓገዝና ከነበርክተሉ በዚ ኣጋጣሚ እዚ ከተሓሳስብ ይፈቱ። ስነ ጥበባዊ ኢብራሂም መሓመድ ወዲ ጎረት ንልዕሊ 40 ዓመት ዝኣክል እዩ ኣብ ናይ ስነ ጥበብ ዓለም ተዋፊሩ። ነዚ ናይ ስነ ጥበብ ትሕዝቶታት እናበርከተ ክርከብ ጸኒሑ። ሕጂ ግን ሕማም ኣሰኒፍዎ ካብ ናይቲ ጥበብ ናይ ደርፍታት ካብ ዝኽወለና ድሮ ልዕሊ ሓደ ዓመት ረጊጹ ይኸውን እዩ እንተዘይተጋግየ። ስለዚ ካብዚ ዘለዎ እዚ ሕማም ንኽናገፍ ኩላትና ዓዓቕምና ኣብዚ ኣብ ታሕቲ ዘሎ ናይ ጎፋንድሚ ተኸፊትሉ ኣሎ። ዓቕምና ከነበርክተሉ በዚ ኣጋጣሚ እዚ ከተሓሳስብ ይፈቱ። ብዙሓት ስራሓት እዩ ናብ ናይ ስነ ጥበብ ኢዱ ክሕውስ ክኢሉ። ብናይ ደርፊ ጥራይ ዘይኮነ ብናይ ሕደማ ግጥሚ ከምኡ ድማ ዜማ ኣብ ምንጣፍ እውን ዓብዪ ኣስተዋፅኦ ዝገበረ ዓቢ ስነ ጥበበኛ እዩ። ዓንሰባታት ሰፍለልኮ ዓንሰባታት ለልዓሉ፣ ዓንሰባታት ሰፍለልኮ ዓንሰባታት ለልዓሉ፣ ሰራበኮ ምድርየ ለእርድ ብሩህ ሸማሉ፣ ሽንጉል ሓቖ ኣሬማ ምን ኣፍያቱ ጽላሉ። ኣብ 1955 ኣብ ደማስ ኣብ ዝበሃል ከባቢ ናይ ጊንዳዕ ዝተወልደ ኢብራሂም ብ1969 እዩ ንሜዳ ተሰሊፉ። ብድሕሪ እዚ ካብ ሱዳን ናብ ስዑዲ ዓረብ እናበለ ኣባል ሓፋሽ ውድብ ኮይኑ ድማ ክሳብ ግዜ ናይ ናጽነት የገልግል ነይሩ ማለት እዩ። ታሪኽና ሓሮት ይኮን ወቀረር ለአምሩ ዲብ መቅጠኖም ከም መሰል ኣውላድ ይስረር ላይም ምን ጀፈር ዕጀላኪ ዓብይወን ሙሽ ልትባድር። ኣብዚ ቁሩብ ግዜያት ድማ ብባህላዊ ጉዳያት ህግደፍ ተመዲቡ ግቡእ ስርሑ እናገልገለ ይርከብ ኣሎ ማለት እዩ። ብንእስነቱ ዝጀመሮ ፍቕሪ ጥበብ ኣብ ትምህርትን መርዓታትን እናደረፈ እዩ ጥበብ ኣሃዱ ኢሉ ጀሚሩ። ድምፃዊ ኢብራሂም መሓመድ ወዲ ጎረት። ናይ ዝሓለፈ ለማ ደርፉ ካብ ናይ ሰውራ ኣልጀርያ እትብገስ ኮይና፣ ኣልጀርያውያን ን1 ሚልዮን ሰዊኦም ናጽነት ተጎናጺፎም። ቅድሜና ዝተጋደሉ ዓዲ ኣትዮም እዮም፣ ንሕና እውን ገድልና ምዕዋቱ ኣይተርፎን እዩ እናበለት እትገልጽ ደርፊ ባዕሉ ዘይሙ ዝገለጻ ደርፊ እያ። እዛ ደርፊ እዚኣ ካብዚ ናይ ኣልጀርያ ናይ ሰውራዊ ዝነበረ ኣካይዳ ካብኡ ተበጊሱ ዝዘየማ ደርፊ ከም ዝነበረት እውን ይግለጽ ማለት እዩ። ዓንኬል ጥበብ። ገለ ካብ ስራሓቱ ንሱ ካብ ዘፍረዮም ስነ ጥበባዊ ስራሓት ንምጥቃስ ድማ ለወለትና፣ ልብየ፣ መርዓዊና፣ ሳፍር ህሌት ሰማዕኮ፣ ኣና እትሃብጌኮ፣ ረከብኩኪ፣ ዓዛብ ወሰፈላልን ካልኦትን ዝብሉ ዝተፈላለዩ ስራሓት ናይ ትግረ ናብ ሰማዕቲ ዘቕረበ ኣዝዩ ዓቢ ስነ ጥበበኛ እዩ ኢብራሂም ማሕመድ ወዲ ጎረት። ኣብ ኤርትራ ክሕከም ጸኒሑ፣ ሕጂ ከኣ ንዝያዳ ሕክምና ደገ ክኸይድ ተፈቒዱሉ ኣሎ። ስለዚ ኣብዚ ሕጂ እዋን ብኸቢድ ሓሚሙ ኢና ንሪኦ ዘለና። ብቓንዛ እውን ከቢድ ከም ዘለዎ ርኢና ኣለና። ስለዚ ንኽኸይድ ናብ ደገ ዝያዳ ሕክምና ክረክብ ካብ መንግስቲ ኤርትራ ፍቓድ ተዋሂብዎ፣ ሕጂ ድማ ኣብ ሱዳን እዩ ዝርከብ። ስለዚ እተን ተባሂለን ዘለዋ ገንዘብ 150,000 እዩ ክዳለወሉ ተባሂሉ ዘሎ። እዚ ድማ ልዕሊ ዓቕሙ ስለ ዝኾኖ ግድን ከምቲ ሓገዝ ካብ ሓውኻ እዩ ዝበሃል፣ ካብ ኣሕዋቱ፣ ደቁ፣ ዓበይቲ መሳንይቱ፣ ኣያታቱ እውን ሓገዝ የደሊ ኣሎ እሞ ሓገዝና ነበርክተሉ። ክሳብ ሕጂ 989 ሰባት እዮም ኣበርኪቶም ዘለዉ። እቶም ዶነር ዘለዉ 989 እዮም። 44,000 ጥራይ እዩ ተኣኪቡ ዘሎ፣ ን150,000 ንክበጽሕ ማለት እዩ። ስለዚ ኩላትና ኢደ ኢድካ ንበል፣ ሓገዝና ነበርክት። ብዙሓት ሰባት እውን ነዚ ነገራት እዚ ምስ ካልእ ኣርእስቲ ከተኣሳስርዎ ንርኢ ኢና። ንሕና ሃይማኖት፣ እምነት ወይ ድማ ብዓሌት ዘይንፈላለ ኣሕዋት ኢና፣ ሓንቲ ኤርትራ ኢልና እንኣምን እንዝምር ማለት እዩ። ስለዚ ንሓውና ኣያና ኣቦና ድማ ብሕማም ተሰኒፉ ኣብ ከቢድ ቃንዛ እዩ ዝርከብ እሞ ከም ቀደሙ ኣብ ቅድሚ ህዝቢ ደው ኢሉ ክዘልል ክስዕስዕ፣ ንህዝቢ እውን ከንቅሕ፣ ኣለናልካ ንበሎ። ዝሓለፉ ዕዮታት ሰሪሑ እዩ፣ ዕዮታት እዮም ምስክሩ። ስለዚ ካብዚ ዘለዎ ከቢድ ቃንዛ ንክናገፍ ኩላትና ሓቦ ንበል። ከምቲ ኩሉ ግዜ ንገልጾ 50 ለሚን ንሓደ ሰብ ሸኽሙ ክኸውን ይኽእል እዩ። ኣብ ብዙሓት ሰባት ግን ጨና እዩ እሞ ኩላትና ኢደ ኢድካ ንበል፣ ዓዓቕምና ነበርክተሉ፣ ነቦናን ናይ ኣያናን ድማ ምሩሕ ምሕረት ከውርደሉ እንምነ። ሓደራኹም ናይ ሓገዝ ጻውዒት ኢና ንጽውዕ ዘለና። ስለዚ እዘን ተሪፈን ዘለዋ ገንዘብ ጉያ ጉያ ኢልና ንምልኣየን ማለት እዩ። ዓንኬል ጥበብ። ወዲ ጎረት ከቢድ ቃንዛ ተሰኪሙ ኣብ ውሽጢ ሃገር ክሕከም ስለ ዘይከኣለ ወይ ከኣ ስለ ዝኸበዶ ኣብዚ መጺኡ ኣሎ። ስለዚ ከምቲ ጭዋ ህዝብና ኣብ ጸገማት ተሓባቢሩ ብሓንሳብ ኢደይ ኢድካ ኢሉ ዝተሓባበሮ፣ ሕጂ እውን ነዚ በሃር ወይ ከዓ ዓቢ ስነ ጥበባዊ ወዲ ጎረት ዘበርከቶ ስነ ጥበባዊ ፍርያቱ ብሃገራዊ ይኹን ብማሕበራዊ ብፍቕራዊ ኩሉ ዝፈልጦ እዩ። ከም ንእሽተይ ንኢሱ ምሳና ምስ መንእሰያት፣ ከም ዓበይቲ ዓብዩ ምስ ዓበይቲ ኣርቲስት ሰሪሑን ኣስሪሑን ግጥምን ዝተፈላለየ ሰባት ሂቡን ዘይሙን ኩሉ ከብቅዕ ኣብዚ ሰዓት እዚ ግን ሓሚሙ ንዝያዳ ሕክምና ናብዚ ናብ ከተማ ካርቱም ምሳና ኣብ ማእከልና ንረኽቦ ኣለና። ኢብራሂም ጎረት። ኢደይ ኢድካ ኢልና ዘለዎ ካብቲ ዘለዎ ዘይብሉ ኸኣ ጥዕና ክምነየሉ ሞራል እውን ክህቦ በዚ ኣጋጣሚ ምሕጸን። ሕራይ እምበኣርከስ ዝኸበርኩም ተኸታተልቲ፣ ንሎማዓንቲ ኣዳልያ ዝነበርኩ ትሕዝቶ መደብ እዛ ክትከታተልዋ ዝጸናሕኩም መደብ እያ። ንሓውና ስነ ጥበበኛ ኢብራሂም መሓመድ ወዲ ጎረት ዝተዳለወ መደብ። ካልኦት እውን ብዙሓት ኤርትራውያን ኣሕዋትና ብሕማም ይሳቐዩ ኣለዉ፣ ንኣሽቱ፣ ዓበይቲ፣ ኩሉ ማለት እዩ። ስለዚ እቲ ዓዓቕምና ክነበርክት ኣለና ኢልና ኢና በዚ መንገዲ እዚ ነተሓሳስብ። ኣብ ዝቕጽል ዘሎ ትሕዝቶ መደባትና እንተ ደኣ ክኢልና ዶክተር ብምጽዋዕ ንዑ ኢንተርቪው ብምግባር ዘሎ ጸገማትን ሕማም መፍትሒቱን፣ ብፍላይ ድማ ኣብዚ ሕጂ እዋን ብዝበዝሕ ዘሎ ሕማም ናይ ካንሰር እንታይ ጠንቂ፣ ንዑ ንምፍታሕ ኸ እንታይ ክግበር ኣለዎ፣ ዝያዳ መብርሂ ክኸውን ዝኽእል ገለ ትሕዝቶ ከቕርበልኩም ክፍትን እየ። ክሳብ ሽዑ ሰሰናዩ ወደሓንኩም እናበልኩ፣ ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ እግዚኣብሔር ምሕረቱ የብዝሓልና። ሰሰናዩ። ሓደራ፣ ሓደራ፣ ላይክ፣ ሼር፣ ሳብስክራይብ ዘይምርሳዕ ከተተባብዑኒ ብትሕትና እየ ዝሓተኩም። ሰሰናዩ፣ ብሩኽ ቅነ።